مباركس تخططتي مدب راديو رونالدو معنتون حاونا سيسا سفا اب يوتيوب دنتب ناي تግራይ ሚዲያ ካልኣይ ግዜ መጻሎ እንኳን ሓመጻኻ ናይ ሎማ ዓንቲ መደብና ኦፍ ኮርስ እዚ ኣብ ትግራይ ኤርትራውያን ኣብ ሪፊጂ ካምፕስ ብዙሕ ፀገማት ዘጋጥሞም ዘሎ ናይ ምሻጥ ናይ ዝካብ 60,000 ኣምፅ ኢልካ ኮታስ ሂመን ስማግሊንግ ክንበሎ ንኽእል ኢና በቲ ሓደ ወገን ከምኡውን ኣብ ኣዲስ ኣበባ ሩኡይ ዝኾነ ጉቦ ዝኾነ ኤርትራዊ ክንቀሳቐስ ክፍተሽ ዋላ ካብ ዝሰማዕኽዎም ስደተኛ ድመፁ ብስፖንሰር ኣዳዲዖም እቶም ፖሊሲ የብልናን ገንዘብ ናይ ግድነት እዩ ክትእሰሩ ኢኹም ብገንዘብ ከዓ ክትወፁ ዝብል ብዙሕ ሰባት ካብ ካናዳ ስለዝመፁኹም ረፊጂ ብዙሕ ፀገማት ኣጋጥሞም ኣለዉ ግን ዝዓበየ ግን እዛ ኣብ ትግራይ ዝረአ ዘሎ ቅድሚ ሕጂ ተሰሚዑ እውን ኣይፍለጥን እዩ بمجمراو أول من يكون تجميعهم مجمار جن أقداسي سلزخونة نزي حاونا سيساي كم تجراوي نتايري تتطلعوا ونتايخ بالخير نزبل عديمنا لنا مو قارة حمزة خسي حوي. Thank you Mike. نكوع سلام تراخبنا مخال أي جزء نابز ميديا زين الرخضرنا. سلزة حدم كان دم خبرتي هؤلاء أغني الليبل. مرحبا مو نحاول حباي كوني زتري زلها كم زي خفت خلاص بمدب ان فاكت انا بجبتي بزي سدرابي زلو بقرب على فلتم ود حوبو مالتيو سقاب سوسا شحيت مو سبات دچويام سقاب كنز ندحريكمنا عين لو كوين عن زبل سمعي زبا اكالي زبوره سمعوني رندي غناب زي زلخو عد ختماون كم زلو موسكي نشتي بو نجمر سخاون بزبلت بزح ركب سلازلك او وشت تግራይን ኣብ ደገን እንታይ ትብለና ብዛዕባኡ ثانك يو خلاي ግዜ ثانك يو كلكم حزت تفصامي አጠቃላይ ለውጥሪኦ ከለካ ሰብኣዊ ከይደ ይኮነን ትጽበዩ እውን ኣይኮነን ሕዝና ዓይ ከም እቱ ገንዘብ 60,000 40,000 50,000 ዘይኮነ ተግድሰኒ تخوم عين فتصامي مخ تግራይ كرئ له تريو خلاها يفرحكاي قصالاي نامنتا انا نخزلنا زبلون يفرحكاي حدا زي حدا نايتو اب تግራይ استغبره كوينات اتو كوينات حالفه يوم تفوتو كبيد قدات غير حليفو محزو نفتنا مجمريا تراخبنا نالنا زم صوص عبينات درزيره نيرين ازيون ناتو تقصلا يد ازوسدو حزب تግራይ كل شيء انا نابر سو مان برسب كن فوتو زغبانا وي دما نالباتو بتግራይ تزي حليف كتفوتو حزب تግራይ غاشا تقبالي هايمانوتኛ ግፍ ዝፍንፍን ማሕበረሰብ نوح وان ኤርትራውያን በቱ ግዛት ዓዶም ብዘሎ ብትግራይ ገይሩ ዝሓለፈ ኤርትራዊ ትግራይ ዶብ ረጊጹ ዝሓለፈ ንሓቅን ህሊኑን ዝግዛእ እንድሕር ኮይኑ ሕያው ምስክር እዩ ዝወስድ እንታይ ዓይነት ባህሪ ከም ዘለዎ ትግራዋይ ሕዚ ዝረአ ዘሎ ግን ኣብዚ ሕዚ እዋን ማለት እዩ ኣብ ትግራይ ተጀሚሩ ዘሎ ምናልባት حقنا مخبار صراحتي زي حقاو ورار مريت له زي حقاو سجر سبات له سبارت اوفيت اب ايرتراوያን ዝረአ ዘሎ اب بزعبي اب تግራይውን اب تግራዋይ بتግራዋይ اب تግራይውን ዝፍጸም ዘሎ ግፍዕታት ይረአ ስለ ዘሎ ንዚኦም በሓፈሻ ልዕልነት ሕግ ንምርጋጽ ኣብ ዝግበር ዘሎ ፍሪ ነቱ ናይ ኤርትራውያን ዝግበር ዘሎ ዘይ ኣግባብ ሕግ ዝጠሓሰ ፍጻመውን ክእረመለዎ ዝብል እምነት ኣለኒ ስለዚ እዙይ ክእረም ዘለዎ ቀዳማይ ነገር ህዝቢ ኤርትራ ክንብል ከለና ብናተይ ርእስነት ተሓሳስባን ብዝኾነ ኣጋጣሚ ኣብ ክልተ ተሰንጠቐ ህዝቢ ኢለ ዝወስዶ ኩሉ ሻዕ ንዓይ ኣብ ርእሰይ ዝመላለስ ናትካይ ትረፍ እሞ ዘይናትካውን ከም ሰብ ዘይናትካውን ከም ሰብ ከም ህዝቢ ኣብ ግፍዕን ኣብ መከራን ከምዚ ዓይነት ፀገማት ክትርኢ ከለካ ክትጣበቅ ክትክእለለካ ዝብል ህዝባውነት እንድሕር ሃልይኳ ክትጣበቅ ክትክእለለካ ዝብል እምነት ኣለኒ ፍላይ ከዓ ናተይ ዝብል እምነት ሃልይኳ ድማ ይሕመካ እዩ
ኣብ ትግራይ ዝግበር ዘሎ ብተፈላለየ ዓመፅቲ ዝግበር ዘሎ ፀገም ቀዳማይ ንዓይ ከም ትግራዋይ ስምዒተይ ከቢድ እዩ ክሪኦ ዘይደልን እሞ ከዓ ዝበሃርታት እዙይ ተርእዩ ዘይፈልጥ እዚያት ክእለየሉ ዝግብኦ መንገድታት ክስራሕ ከሎ day and night ኣነ ዘጭንቐን ነገራት እዩ the same thing is true ኣብ ኤርትራውያን እውን ኣብ ሃገሮም ክነብሩ ዘይከኣሉ ዝኾነ ኣጋጣሚ ናብ ትግራይ ኣትዮም ከምዚ ዓይነት ፀገም ክመፅኦም ከለዉ ትርኢ ከለካ ትጉሂ ትሓዝን ኢኻ ከም ህዝቢ ፅባሕ ንግሆ ዝህዝቢ እዙይ መንግስታት ክሓልፉ እዮም መንግስታት ሓሊፎም እቲ ህዝቢ ግን ሓቢሩ ዝነብር ሃገር ከም ዘሎ ኮይኑ ማለት እዩ ንድሓር ቆልሓድካ ክትርኢ ከለካ ዘሕፍር ታሪክ ሰሪሕካ ክትሓልፍ ኣግባብ መሲሉ ይስምዐኒ ስለዚ ብእምነተይ ክእረም ኣለዎ ኣብዙይ ከዓ ሚድያታት ዘለና እዙይ ክንሰርሐሉ ኣለና ዝብል እምነት ኣለኒ ፎከስ ግበር ኣለዎ ኢለ ፅቡቅ ኣብዚ ሕጂ ኣይናው ከምዚ ቅድሚ ሕጂ እውን ቃለ መሕተት ዝነበረና ኣብ ትግራይ ኦፍኮርስ ምጭዋይ ሰብ ብፍላይ ኣብ ክልቲኡ ሕብረተሰብ ዘሎ ብቋንቋን ብተፈላለየ ዝራኸብ ሕብረተሰብ እዩ ከምዚ ክትገልፆ ፀናሕካ ከምዚ ኣድማ ብልካ ዝገለፅካ እውን ብዙሓት ኤርትራውያን ኣለው ተሰዲዶም ኣብዚ መፅኦም እቲ ህዝቢ ትግራይ ስካብ ክንደይ ከም ዝሓቆፎም ብፅቡቅ ገይሩ ከም ኣላካምሽ ከም ተቐበሎም ብዙሓት ዝገልፁ ምስክራት እውን ኣለው ደይካ ሓደ ምስክር እዩ ኣብዚ ምዝ ቁጠባዊ ዓንተወይ ትክፍ ኣቢልካ ኩነታት ናይ ትግራይ ኣብ ሰዓት እዚ ዋላ ካብቲ ሚድያ ዝወፅእ ኣሎ እቲ ህዝቢ በዓል ዓዊሉ ዝዛረበሉ ፀገማትን ቁጠባውን ዋላ እዚ ንሪኦ ዘለና ኣብ ኤርትራውን ኦፍኮርስ ፍልይ ደበሎ ስጋብ ሱሳሽ ሒብካ ተፀውዩ ሓደ ከማኻድ ዝዛረብ ቋንቋን ገለን ትሪኦ ከለካ ቅድሚ ሕጂ ክስማዕ ከሎ ብቲ ህዝቢ ዝረኽቦ ዝነበረ ኣቀባብላን ሕጂን ከምዚ እንታይ ተፈጢሩ ኢኻ ትብል ግን ምልስ ኢለ እቲ ኩነታት ኣብ ትግራይ ዘሎ ብፍላይ ከመይ ኣሎ ናብዚ ደብፅሑስ እንታይ ኢልካ ተሓስብ ኣይኖ ክትገልፆ ፀኒሕካ ኢኻ ንስኻ እቲ ኩነታት ውግእ ደምፆ ቁጠባዊ ናዕባዊ ኩሉ ብብዝሒ ወታደርን ኣብ ገለን ዝነበረ እዩ ዋላ ኣብቲ ህዝቢ ትግራይ እውን ከመይ ኣሎ ኣብቲ ህዝቢ ትግራይ ባዕሉ ኣምፕሪሹር ብዛዕባ ኣብ ሬፊጂ ዘሎ ብፍላይ ሬፊጂ ክንዛረብ ከለና ሰብ ዓቂቡ ተመፂካሲ እታ ዝነኣሰት መርሓባ ኢኻ ክትብሎ ኣብኣ ኣቲኻ እንድሕራ ምጭዋይ ኣቲኻሲ እቲ ብዙሕ ገለ ፅቡቅ ዝገበረስ ንዕኡን ይድስእን ኣሎ ማለት እዩ ሕጂ እዚ ምምጋፅ እስኻ በኣኻ ከም ትግራዋይ ትካታተሎ ፀኒሑ ዶ ኣብቲ ውሽጢ ትግራይ ኣብ ኤርትራን ጥራሕ ኣይኮነሲ ዋላ እቶም ተጋሩ ወዲ ዜጋ ትግራዋይ እውን ባዕሉ ሕጂ ኣሎ መስለካ ከምቲ ዓንተ ዝገልፆ ዝነበርኩ ብዙሕ ግዜ ናይ ባዕሎም ፋክተራት ኣለዉ ናብ ከምዚ ዓይነት ዝኾነ ሕብረተሰብ ናብ ከምዚ ዓይነት ዘእትዎ ነገራት እዮም ኢልካ ትሓስብ ከለካ ናይ ባዕሉ ሽግራት ኣለዉ ማለት ኣብ ተርማት ድሕሪ ኩናት ክመፅእ ዝኽእል ፀገማት ክትሪኦም ከለካ ከምዚኦም ዓይነት ሩእያት ነገራት ክመፁ ይኽእሉ ኣብ ትግራይ ከምቲ ተሓተን ዘለካ ኣብ ትግራይ ገንዘብ ተቐቢሉ ገንዘብ ድሕር ዘይብልካ ጨዊ ሒዙ ዝገብር ትግራዋይ ተሰሚዑ ይፍለጥ እጅ ናበይ ኢኻ ትኸይድ መስለካ what happened ንምንታይ ዳ ከምኡ ኮይኑ all of a sudden ህዝቢ ኣብ 24 ሰዓት ተረኣያ ናይ ህዝቢ ይቕየር ማለት within short period of time ከምዚ ዓይነት ባህርታት ይመፁ ግን ድሕሪ ኩናት ክመፁ ዝኽእሉ ፀገማት ኣሽሓት ዝገርመካ ነገር ኣሽሓት ብሰንኪቲ ኩናት ብሰንኪቲ ጀኖሳይድ ኩናት ኣሽሓት ወንጀለኛታት እውን ተለቂቆም እዮም ንሶም ምእራይ እውን ግዜ ተረኽበ ተመሊሱ ድማ ብፌደራል መንግስቲ TDF ሰራዊት ግቡኡ እንተይረኸበ ክጣይ ዝተባሃለ እውን ግቡኡ እንተይረኸበ ክዳን ዓሪቑ ዞም ዘለዉ ኩነታት ተፈጥሮ ኩነታት እውን ኣለዉ ብዙሕ ነገራት እዮም እቶም ፋክተርስ ናብ ከምዚ ዝወስድዎ ዘሎ ትርድእ እንታን ኣብ ኤርትራ ንኣብነት ነዊሕ ግዜ ንሰምዖ ነገራት ነይሩ ተምኡ ዘለዉ ብስልጣን ዘለዉ ጀነራላት ከይተረፉ ኣብ ናይ ባዕሎም ዜጋ ኩላሊተ ምሻጥ ዝዋስኡ ዝረአ ነገራት ነይሩ ናይ ጭካነ መጨረሻ ኣብ ትግራይ መፂኻ ነቲ ናይ ባዕሉ ናይ ኤርትራዊ ዝበሃል ካብ ሃገሩ ክወፅእ ክብል ከሎ ብጥይት ቅሎቦ ተባሃለ ከም ገለገለ ገይሩ ናብ ትግራይ ክኣቱ ከሎ ኣብ ትግራይ ግን
مدقسي قريفو يو مدقسي زهو تقراوي ناي معلومة قريفو this is reality تحكي إذ نقرأك الله كم زي زنبرا هزبي حجون بايزوي كم كستاين وصدو هزبي يكونا وانجلنياتات سرعات بزي حلو سرعات كنتات كفتر كله تتأكد أنت خمزة الله خين رسا هزبي يكونا ناب هزب خين غير أب إرتراون هزبي لكم كنت وصل عنده خليط شيء هزبي يكونا أب تقرايونكم سلازي تزلو خناتات بخميز قلتو that's unfortunate دايما عدال كوينو كم عيت نقرات تسمعها قندما نحنا نسخة في اللاي ميديا زلهم زين كم تي انزبل على نقرات كن ارمن دحر كوينا جيزي خي وسدنا كل الميدياتات زي كسر حخل اللون فقر خسنق خل اللون يقرا خبالك خل اللون زت فاونا في مقرب حدا نقر كوين مالتي سو ابزي محضرات تግራይ ሕጂ ኣብ የዋሃት ኣብዚ ሲ ኣይኖ ካብ ብዙሕ ካታተል ከለኹ ስጋብ ብዙሕ ነገራት ኢኻ ትሰማዕ ካብ ውሽጢ ትግራይ ከም ተቀድማ ቢለ ድገለጽ ኩልካ ብዛዕባ እቲ ህዝቢ ዓዊሉ ዝዛረብ ዘይፈርሕ ህዝቢ ኣብ መናሎ ስርዓት ግዜ የገድስ ኣብዚ እቲ ስርዓት ታክገብር ኢልካ ትሓስብ ምምሕዳር ትግራይ ዘሎ ከምዚ ዓይነት ክረአ ከሎ ከም ትግራዋይ ስኻ እንታይ ውሳኔታት ክውስን ኣሎ ኢልካ ትኣምን ኣብዚ ሰዓት እዚ ቢካዝ ከምዚ እንድሕር ጀሚሩ ሕጂ ቀጻልነት ክስጋብ ክንደይ ይኸይድ ንዝብል እንታይ ትብል እስኻ ስጋብ ክንደይ ሓላፍነት ትወስድ እቲ ምሕደራ ናይ ትግራይ እዚ ኣሎ መስለካ መንግስቲ ትግራይ ምስ ትሕልፍ ፀገማት ብዙሓት ዝተወዘፉ ስርዓት ዝተጠሓሱ ብዙሓት ነገራት እዮም ዘለዉ ስርዓት ምትሓዝ እንትጅምሩ ኣላ እውን እዚ ስፔሲፊካሊ ብመቐለ ገይሩ ጀሚሩ ዘሎ ናላት ሰንተር ናይቱ ናይ ሕመቕን ናይ ሕጊ ምጥሓስን ቦታታት ብኣቢልካ ንምኻድ እዩ ኖት ኦንሊ ንሱ ጥራሕ ኣይኮነን ባይዘ ዘይሕጋዊ ስግግር ሰባት እውን ኣብ ግምት ኣትዩ ክስራሕ ኮይኑ ዘይሕጋዊ መሬት ወረራ ኣብ ግምት ኮይኑ እቲ ስርዓት ምሕላው ሓደ መንግስቲ ሲ መንግስቲ ዘብሎ ስርዓት ናይቲ ህዝቢ ብሰላም ውዒሉ ብሰላም ክሓድር ከሎ ክኽእል ከሎ ንሳነ ምግባር እውን ብዙሕ ፈተናታት ኣሎ ፌደራል ዝመፅእ ፈተና ኣሎ ኣብ ቁስሊ ዘሎ ህዝቢ ኣሎ ኣብ ቁስሊ ዘሎ ሰራዊት ኣለካ ባዕሎም እውን ቪክቲም እዮም ቶም መራሕቲ እዞም ኩለን ተደሚረን ከምፅኦ ዝኽእላ ፀገም ኣለዋ ግን ድማ ተስፋ ዝረአየካ እንታይ እዩ ኣብ ቀረባ እዋን እናትከታተሉ ታሪኻ ምክትል ፕሬዚደንት ናይ ግዝያዊ መንግስቲ ትግራይ ምክትል ፕሬዚደንት ዘሎ ጀነራል ወድወረደ ምናልባት ትማል እውን እንዳገለፀ ፀኒሑ እዩ ኣብ ሓፈሻ ልዕልነት ሕጊ ንምርግጋፅ ከቢድ ወፍሪ ተጀሚሩ ከም ዘሎ የርእየና ኣሎ ወፍሪ ድማ ቅድሚያ ትህቦ ኣብ ህዝብኻ ዘሎ ፀገማት መጀመርያ ኣየናይ ኢኻ ትኣሊልካ እዚ ናይ ምስራሕ ከይዲ ተጀሚሩ ኣሎ ተንኮር ሰረቕቲ ዝበሃሉ እንተስ ይጠፍኡ ኣለዉ እንተስ ይእሰሩ ኣለዉ ተጀሚሩ ኣሎ እዚ ንህዝቢ ተስፋ እዩ ንኩሉ ህዝቢ ተረዲኻኒ ስለዚ ንዓይ እንታይ ክግበር ኣለዎ ትብል ኣለኻ ተን ጀሚረን ዘለዋ ስራሕቲ ሲሪየስሊ ተታሒዘን ኣፋፃፅመ እናተኸታተልካ ወንጀለኛታት ናብ ፍርዲ ዝቐርብሉ ከይዲ ብቁልጡፍ እናረእኻ ክትከትክእል ኣለካ እዚ እንድሕር ከይድካ ኤርትራውያን ስለተተንከፉ ካልኦት ስለተገበረ ገለገለ ዘይኮነ ትህልውና ሃገር መጀመርያ ንዕኦም እዩ ዝበልዖም እቶም መራሕቲ ስርዓት እናተጣሓሰ ክርአ ሞብ ጃስቲስ እንድሕር ሃልዩ ሓደ ሃገር ንባዕሉ እዩ ተመይሱ ዝበልዖ ድሕሪኡ ድማ ውክልና ህዝቢ ዘለዎም ሰራዊት ኣይሚን መራሕቲ ስለ ዝኾኑ ህዝቦም ናይ መጀመርያ ቀዲሞም እንታይ ክገብሩ ኣለዎም መጀመርያ ንክግበር ዝግብኦ መጀመርያ ክገብሩ ኣለዎም the same thing ስደተኛ ክመፀካ ከሎ ብምንታይ ትቕበሎ ትብል ድማ ናይ ባዕሉ ሕግታት ኣለዎ እቶም ሕግታት ንሳቶም ድማ ክኽበሩ ምግባር ግድን ይኸውን ስለዚ እዚአን መዓልቲ ወስዳ እምበር ቀስ ብቀስ እንዳተኣረማ ክረአየን ዝብል እምነት ኣለኒ እጂ ከም እትጠቕሶ ፀናሕካ ኩሉ ግዜ ኣብ ድሕሪ ውግእ ሳዕቤናት ዝመፅእ ኣሎ ሕጂ ካብቲ ውሽጢ ዝወፅእ ከም ዝገለፅካዮ ሕጊ ከተስፍን እዩ መጀመርያ ሕጊ እንድሕር ደየስፈንካ ንዜጋኻ እንድሕር ደይኮንካ ንካልእ ዜጋ ክክብር ክከብድ ይመስለኒ ኦፍኮርስ ኣብ ናይ ኤርትራውያን ስደተኛት ዝርከብ ዘሎ ዘጋጥም ዘሎ ስደተኛት ኮይኑ መፅኡ ከምዚ ዓይነት ከጋጥሞ ከሎ
نت هزبو خيكون كاب حافشو كم زقلت كايو والكسبات ادفانتج تقوملو لو ربحاتاتهم تقوملو لو تسجيمهم كلو خلو تقوملو لو جن كما سغري دا كسمع خلو صاب زبلص صبغل كاسلت كاتاتلو ناي مريحنت ناي يوهات بزح كاوشت دمت ارغيومنت اوشت سلطانات ابن حد سخفتاتات رئي كابت سبد سمع يسمع كازلو ازي ايتات حجيب سبيسيفيكلي بزنا ايرتران راح يكون كم زقلت كايو اندحر يونايتد كوينو امارار حاناي يوحات اندحر ديدلدله ካልኡን ክንርኢ ንኽእል ኢና ሕጂ ካብዚ ሰምዖ ዘለኹ ካብ ውሽጢ ትግራይ ዝወፅእ ዘሎ ደይምርዳእ ኣብ ጌታቸው ረዳን መንሽሙ ደብረፅዮንን ብዙሓት ወላ ናይ ብሓቂ መራሕቲ ናይ ኣብ ወታደራት ዝነበሩ ከማን ዓዊሎም ዝዛረብሉ ዓበይቲ ሰባት ዝዛረብሉ ሰምዑ እስካብ ክንደይ እዩ እዚ ነገር ሲሪየስ ብዚ ዝሕተን ዘሎ ምክንያት እንታይ እዩ ስቴቢሊቲ ኣብ ውሽጢ ትግራይ ንህዝቢ ትግራይ ንድሕር ስቴብል ዘይኮኑ ኤርትራ እውን ስደት او تسريدون تسقم كله إذا خقاطم يو سو بزبلة انتهي السخاب زعبا زريق تولك وي بخميت ريوم زي تسقمات الرئزولوس ناي بحقي بخمي يفتح لك تحسب على الله خضع اخوغن كم زعنا سمعوا ذلك راه سمعوا ذلك يا زيكو رؤي ام ميدياتاتون ديلي بالتفضل على محاضرات نسمع لنا زي مخحد مالت تخكل مسؤول يسمع عنن ዘሎ ዝግበር ዘሎ ፀገማት ንሄ እቲ ፀገማት ግን ከጋጥም ከም ዝኽእል ሰባት እንዲም ሰባት እዮም ደሞ ማራሓ ዘለው ከምዚያት ዓይነት ነገራት ከጋጥም ከም ዝኽእል ርዱ እዩ እንኳን ከምዚ ዓይነት ፀገማት ተደሚርዎስ ኣብ ኖርማል ኮንዲሽን እውን ኣብ ሰላም ኩነታት እውን ከምዚኦም ዓይነት ናይ ስልጣን ኣነ ሕሽ which is ኣብ ባህር ወያነ ዘይ ነበረ ግን ድማ ክመፅእ ከም ዝኽእል ድማ ሰባት ስለ ዝመርሑኻ ክመፅእ ከም ዝኽእል እዚ ዘይግምት ሰብ እንተሃልዩ ኣይ ዶንት ኖ ፀገም ኣለዎ ምክንያቱም ሰባት እዮም ዝመርሑኻ ስርዓት ኢንስቲቱሽንስ ጥንኩር እንድሕር ዘይሃልዩ ማኒፕሌት ክገብር ክጥቀመሉ ዝኽእል ድማ ዝኾነ ይኹን ሓይል ደፍታ ቦታ ዝኣተወ ፀገም ክፈጥር ከም ዝኽእል ርዱእ እዩ ኣብዚ ናይ ትግራይ ፍሉይ ዘግበሮ ከምቲ ዓንተ ዘልኩኻ ኣብ ናይ ህዝባዊ ወያነ ሓርነት ትግራይ ነዊሕ ግዜ ዝነበረ ናብ ሓላፍነት እውን ሰባት ክሕፀዩ ከለዉ ኖኖ ኣነ ካባይ ንዓቐብ እንትውድብ ናብዚ ደረጃ እዚ ከብፅሕ ዝኽእል ዝሓሸ ፍልጠትን ዓቕምን ዘለዎ እገለ እዩ ናበለ ዝኸድ ነበረ ውድብ ኢና ንፈልጥ ኣብ ሰዓት እዚ ግን ያው ከምቲ ዝስማዓን ከምቲ ዝረአን ውልቀ ሰባት መነመን እዮም እኳ ዝፈልጦ ይብለይን ግን ናይ ባዕሉ ፀገማት ምጉጅጃል ከም ዘሎ ይንገር እዩ እቲ ምጉጅጃል ንሱ ግን ምናልባት ኣነ ብናተይ እምነት ኣብ ትግራይ ዝስከሰክፈካ ዶ ንዓኻ የስክፈኒ እዩ ግን ትስኽፍታ ጫፍ ዝኽእል ኣይኸውንን ንዓይ ኣብ ካልኦት ቦታታት እዙይ እንተዝፍጠር እንታይ ክኾን ከም ዝኽእል ይርዳእ እዩ እስካዕ መወዳእታ ፀልመተ ነገር ክመፅእ ከም ዝኽእል ይርዳእ እዩ the only thing ናብ ትግራይ ዘሕስበካ ክነግረካ ዶ ብሰሜን ገፅ ዘሎ መራሒ መዓልቲ ዝፅበ ተጋሩ ንምጥፋእ ድቃስ ዘይብሉ ምዃኑ ይርዳእ እዩ ተጋጣሚ ንሱ ክጥቀመሉ ዝኽእል ኩነታት ንኸይፍጠር ትፈርሖ ነገራት ክህሉ እዩ እቶም ኣብ ኣዲስ ኣበባ ዘሎ እውን ናይ ባዕሉ ረብሓ ኣብ ትግራይ ዘሎ ምጥንካር ኣመራርሓ كم زي دول يردوا زي أنت دميرن نستحز زني كونفليكت أمانجو كم صوت خلاص عبيني تحاسب غير حدا قل على كل نتاي نعي كل شيء تسفازني قدم كلنا بزخنا ميديا تزاربوا نقرنا واحد زوين حرنا تجراي أما أنا راح كادرتات كبير حلاف الناس يزلون بتسرار عزي بايتو ناي موداتا فتصامي زبي وساني زبي ማእከላዊ ኮሚቴ ዝመርፅ ማእከላዊ ኮሚቴ ዘውርድ ሕጊ ዘብል ሓድሽ ሕጊ ዘርቅቕ ሓድሽ ሕጊ ዝጣስም ዝገብር ትባይቶ እዩ ትባይቶ ከም ዘሎ ማለት ኣሽሓት ተረዲኻኒ ዞም ኣሽሓት እዚኦም ባይቶ ናይ ባይቶ ኣባላት ተኣኪቦም ዝውስንዎ ነገር ከም ዝህሉ ርዱ እዩ ምንም ሕቶ ይብለይና
ኣብ ኣመራርሓ ናይ ሕወሓት ከቢድ ዝኾነ ፀገማት ከም ዘሎ ይፍለጥ እዩ ኣብ ሕወሓት እንሄ ፀገም ከቢድ ምዃኑ ይፍለጥ እዩ ተረእዩ እውን እዩ ብሓቂ ስለዚ እቲ ካድረ ህዝቢ እውን ከም ዝልክም ንባዕሉ እውን ከም ዝልክም ስለ ዝፈልጥ ተን ፀገማት ነቒፉ ኣውፅኡ ፍታሕ ከም ዝህብ ይርድን ንሱ ተስፋ ባይ ዘ ወይ ናተይ ተስፋ ጥራሕ ዘይኮነ ናፍታ ጉባኤ ንዘይ ምእታው ዝግበር ዘሎ ዓንቀፍቀፍ እውን ውፅኢት ናይ ጉባኤ እንታይ ክኾን ከም ዝኽእል ተረዳእ ሓይሊ ክኾን ይኽእል ግደፎ እሞ ኣብ ጉባኤ ክመፅእ ዝኽእል ተስፋ ጥራሕ ዘይኮነ ጉባኤ ንምንታይ እስካዕ ሕዚ ደንጉዩ እውን የጥይቕ እዩ ነመራርሓ ዘሎ ከዚ ኣነ ገለ ዝብሎ ይብለኝ ኣጠቓላሊ ግን ኣብዚ ኸይዲ ዝነበረ ናይ ኩሎም ጎደለታት ስለ ዘሎ ክጥየቑ እንተኮይኖም እውን በብደረጅኡ ኩሎም ክጥየቑ እዩ ዘለዎም ናብቲ ሕቶኻ ንምምላስ ግን ኣብ ትግራይ ዝዓበየ ካድረ በሎ ኣባል ናይቲ ሕወሓት ንዘበናት ዝፀንሐ ዝሰነቆ ኣካይዳ ስርዓት ኣሎ እዩ ኣትስዋይ እምበር ኣመራርሓ ዘለዉ እናወፁ እንትዛረቡ ከምዚ ዓይነት ፀገማት ብሓደ ለይቲ ክባላዕ ዝኽእል ሕብረተሰብ ክህሉ ይኽእል እዩ ወሱ ኮይኑ ኣብ ሕጂ እዛ ሕቶ ደምፃኹልካ ሕጂ ኦፍኮርስ እቲ ስቴቢሊቲ ወይ ድማ ቅሳነት እንተደልዩ ኣብ መሪሕነት ኣይኮነን ንኤርትራውያን ስደተኛ ተሸጊሮም መፅኦም ኣብኡ ዝነብሩ ዘለዉ ሲ ነቲ ህዝቢ ትግራይ እውን ብዙሕ ኣብ ቁጠባ እውን ካልእ ሳዕቤናትን ክፍጥር ስለ ዝኽእል ይሓይተካ እሞ ብጣዕሚ እየ ደመስግነካ እስኻ ብየናይ እቲ ተስፋ ከም ዘለካ ኣት ሳም ፖይንት እቲ ፓወር ስትራግል ከም ዝሪኦ ዘለኹ ፓወር ስትራግል ዝመስል ንዓይ እዚ ከዓ ኣብ ብዙሓት ዝረአ ይመስለኒ ከምኡ እውን ኣብ ኣዲስ ኣበባ ልሙድ ኮይኑ ኤርትራውያን ጉቦ ሂብካ ኮነልካ ንኤርትራውያን ከይትካ ይኣስርዎም እሞ ኣነ ካብዚ ዝረኸብኩ ነገርካ ኢንፋክት ሓቲትዮም ነይረ ቃለ መሕተት ክመፁ ግን ስኽፍታታት ተሕዲሮም ርኡ እዩ እቶም ፖሊስ ንሕና ኣይንኽፈልና መኽፈሊና ጉቦ እዩ ንዝብል ዕላማ ዝሓዘ ካብቲ ስርዓት ናይ ኢትዮጵያ ርአ እሞ እስኻ ብኸመይ ትሪኦ እዚ ኸ ሕጂ ኣሎ መስለካ እዚ እቲ ናይቲ ስርዓት ምብልሻው ዘርእየካ ኣዲስ ኣበባ ዘሎ ስርዓት ብልሹ ምዃኑ ዘርእየካ ኣበይ ተጀሚሩ ይመስለካ ቅድሚ 2 ዓመት ኣብ ተጋሩ እዩ ተጀሚሩ ተጋሩ ሰብ ሃፍቲ ኣብዚኣ ተታሒዙ ኣነ ብኣብነት ኣፀቢቕ ዝፈልጦም ሰባት ኣሎ ሰለስተ ፖሊስ ኣብዚኣ ሒዝዋ ተሰሪኻ ተርኢ እዝባር እዮም ዝብልዎ ገብረ ገለ እዝባር ትፈልጦ ኢኻ ምሽ እዝባር ገብረ ገለ ወልደ ገለ ገለ እንታይ ዝብል እዝባር የበዛበት ነው እንዴ ማለት ትግራዋይ ማለት እዩ ኣውቶማቲካሊ ኣብዚኣ ድፋዕ ኣብዚኣ ኣምፅሞ ክንሰደካ ይብሎ ፎር ዩር ሰርፕራይዝ ኣብኣ ዘሎቶ ናብ ባንክ ውሰድን ኢሉ ካብ ባንክ ዘሎቶ ሂቡ ካልኦት ፖሊሳት እንደገና ይሕብሩ በቲ ሓሊፎም እንደገና ይፀንዋ ኣብዚኦም ተላሚዶም ኣብ ትግራዋይ ተላሚዶም ምናልባት እውን ኣብ ኣምሓሩ ኣብ ተወሰኑ ይገብሩ ይህዱ እዮም ሰዓት እዚ ምክንያቱም ኩነታት ተቐይሩ ስለ ዘሎ ኣብ ኤርትራውያን እውን ኢኻ ንተሰዲዱ ንዝመፀ ህዝቢ ካሳ ዝኸውን መዕቆብ ዝኸውን መንግስቲ ኣይኮነ ተንጠልጠለ መንግስቲ ኣብ ባዕሉን ኣብ 4 ኪሎን ጥራሕ ዘንጠልጠለ መንግስቲ ኣብዚኣ ትመፅእ ፈተና እምበር ኣብ ካሊእ እቶም ፖሊስ እውን ናብራ ከቢርዎም ሓቂ እኮ ይዛረቡ ኣለዉ ናብራ ከቢርዎም ናይ ፖሊስ ደሞዝ ክተናብረ ይትኽእልን ክተናብር ስለ ይትኽእል ካብ ኤርትራውያን ድዮም ካብ ተጋሩ ድዮም ካብ ገለ ድዩ ካብ ጅቡኡ ገዛ ክሓሒዱ ድላይ ክገብረካ ይኽእል እዚ እዩ ዘሎ ስለዚ ኣጠቓላሊ እንታይ ይስምዐካ ትልካኒ እቲ ኣብ ተጋሩ ዝመፅእ ዝነበረ ዝረአ ዝነበረ ፀገም ትማሊ ስምዐ ነበረ ስምዒት ዋላ እውን ክንድቱ ማለት ከም ሰብ ክነግረካ ከም ሰብ መጀመርያ ኣዴኻ ኣቦኻ ኢኻ ትፈቱ ስድራኻ ኢኻ ትፈቱ ስድራኻ ኢኻ ትፈቱ ድሕሪ ኣነ ናትካ ስድራ ናፍቆት ሞይተ እንተበልኩኻ ሓሳዊ እየ ንቅድም ስድራይ ንቅድም ገዛይ ትፈቱ ከምኡ ድማ ኣብ ተጋሩ ዝፍፀም ዝነበረ ስምዒተይ ከቢድ ነይሩ በቲ ስቴል ኣብ ኤርትራውያን ተሰደም መፅኦም ከምዚ ክርኢ ከለኹ እውን ኣይፊልት ይስምዐኒ ይሕዝነኒ ከም ህዝቢ ብውልቀስ ዝበደልዎ በደል የለ ገለ የብሎም ኣጋጣሚ ግን መንግስቲ ብልሹ ስለ ዝኾነ ከምዚ ዓይነት ኣጋጣሚታት ክትርኢ ከለኻ ትሓዝን ኢኻ ኣብ ኡጋንዳ ዘይገጠሞም ኣብ ኣዲስ ኣበባ ክገጥሙ ክትርኢ ከለኻ ትሓዝን ኢኻ እና ብኡ ኣንፃር ሆፕፉሊ ኣብ ኣቶም ዝኒሄ ፀገም
أبانا زنبرة أجام كم تفتح أب أتم زلوا أجامون فتح يركب يخون زل تسفى مرحبا موقر ميل حان مزامنا حالتي يغني اللي بتعامل المسكنة كأتي ركبات مس محضرات تجراين من قصتي إثيوبيا أنا بساعات أمتى ركب على صعب زبالة كسرة كاتاتلو أنا هذا تعلم مسلكا بزوج جزء تو تقندي مرة غبي من قصة إثيوبيا من قصة تجراين وعلى بريتوريا تجرايس أو ساعات زي كم كفال إثيوبيا خوينا يكون مخزلا نرى تطبيقات إذا بتقولها ديفكتو ستيت يا خوينا زلا ناي بعلا وكلنا يبلا هم كمي مالت كاي مالت ناي بعلا وكلنا أب حزب يبلا ناي حزب وكلتنا أي تجراي يلا فيدريشن ምክር ቤት ትግራይ ናይ ትግራይ ውክልና የለን ኣብ ሚኒስትራት ናይ ትግራይ ውክልና የለን ኣብ ዝኾነ ይኹን ኣብ ሚሊተሪ ናይ ትግራይ ውክልና የለን እቲ ዝነበረ ኩናት ምኽንያት ጀኖሳይድ ምስ ተፈጸመ ብድሕሪኡ ናይ ፕሪቶሪያ ውዕል እዩ ክልቲኦም መንግስቲ ኣተኣሳሲሩ ዝኸይዶም ዘሎ ትግራይ ናብቲ ዝነበረቶ ናይ ኢትዮጵያ ረኽቢ ክትቅፅል ተኾይና ናይ ፖለቲካ ምዝርራብ ቀንዲ ፀገማት ናይቶም ዝሓለፉ ፀገማት ኮር ፖይንት ህዝና ኣብነቲ ጽልካ ተኻሊ ክስታይ ንግደፎሞ ምርጫ ይገበር ዝብል ሓደ ዓብይ እሺ ናብ ኩናት ይወስዶ ካሊ ዘለዎ ሕዱር ካሊ ዘራ ኮይኑ ፖለቲካሊ ክትዛረብ ክትክእለካ ናብ ኩናት ይኸይድ እዩ ኣይኸይድን ማእኸላይ ብዘለዎ ክትዛረብ ክትክእለካ ብድሕሪ እቲ ኮንሲከንስ ናበይ ወሲድና እንታይ እዩ ኸ መን ከይተሓታቲ political discussions كله نيرو جن يلن بزخون خوين جن نفتح حتى خمن السركة بتيهم بتيجن بمغنياتو البريتوريا ولا ون كس نابلي خنبر يتو مجمع لازم نفرق خناتات تغيروا somehow تو السنة لو تتات كم زلوجن تسفاز هبيو بون قصة اليولا إذا من أنا بايزو مغنياتهم ናብ ካሊእ ኮንፍሊክት ሰብኣይ እዚ ናብ ካሊእ ዝኸደሉ ኩነታት ተፈጢሩ ክፃወሮ ዘይኽእል ፀገማት እዩ ዝመፁ ድፍኢት ናይ ኣውሮፓን ድፍኢት ናይ ኣሜሪካን ኣብ ምንታይ ደረጃ ከም ዘሎ ምናልባት ትከታተሎ ስለ ዝኾንካ ሰብኣይ እዚ ንባዕሉ እውን ከም መራሒ ኢትዮጵያ እዚ ተዘየለ ፋሕ ከብላ እየ ዝብሎም ዓይነት ፋሕ ከብላ እየ ሃገር ንሶም ከዓ ቀንዲ ዝፈርሕዎ ፋሕ ከይትብል ሃገር እያ ባይዘ መዓልቲ 20 ሰብ እናቐተለ እናረአዩ ኣብ ኣዲስ ኣበባ ተዝርሽን قدوم يكون as long as إثيوبيا تبع الهجر تطويلة سدتني أنا أوروبان أمريكان زي خير اللغات تسكع تفترة سأجمع زلهم يكون سلازي نساون advantage وقع على زلون ديو كندا ياخد كيد نسا كات حسيب أجن نوعي تغيد كم تنعوز مصوم نعوز قلبت وخناتاتوني حاسوا اللوز القلبت سلام بعلم مصيمو بعلمون قلبت وخناتات كيف يطرون الدوام من ما يتراد مرحبا بتاعمي مسكنا كاسيساي ناي مچرشا لوات اللي كاد دغاطم زلو او وشت تግራይ ኣብ ልዕሊ ኤርትራውያን እንታይ ምኾነ ነይሩ እንተጋሩ ኣብ ከምዚ ዓይነት ዝሳተፉ ዘሎ ወይጋ ንምሕደራት ትግራይ እንተድልዩስ እንታይ ምበልካ و ማለት ሲ ሓደ መንግስቲ ትግራይ ከምቲ አንቶ ዝበልኩኻ ዝኾነ ይኹን መንግስቲ ኣብ ዘመሓድሮ ክልል ወይ ከዓ ቦታ ዝኾነ ይኹን ዘይሕጋዊ ስራሕቲ ክርአ ኣይፈቅድን ጥራሕ ዘይኮነስ መንግስቲ ዘብሎ ረቑሓውን ባዕሉ ዘይጋታት ብሰላም ወፂኦም ብሰላም ከኣቱ ምግባር ቀዳማይ ዋና ሕማሙን ክኸውን ዝግብኦ ንሶ ኽቢሩ ነቶም ኣብ መሬቶም ኣብ መረበቶም ክነብሩ ዘይከኣሉ እሞ ናባኻ ዝተፀግዑ ሰባት ግፍዕ ከይፍፀሞም ድማ ናይ ምክልኻል ናይ ምሕላው ናይ ምሕብሓብን ድሕሪ ህዝቡ ንዕኦሙን ናይ ምሕብሓብ ግድነትን ክገብሮ እዩ ዝብል እምነት ኣለኒ ባይዘው ኣመራርሓ ሕወሓት ክንዲ ድላዩ እንተጨምለቐ ክንዲ ድላዩ እንተዓመቐ ህዝባውነቱ ጥሒሱ ዝጥሕስ መሲሉ ይስምዐንን ፅላኣት ኣብ ካልኦት ዋላ እውን ህዝቢ ትግራይ ይነግረካ ኣለኹ ኣመራርሓ ትግራይ ብኤርትራ መንግስቲ ተፈፀመ ግፍዕታት ተረእዩን ተሰሚዑን ዘይፈልጥ ግፍዕታት እውን እንተሃለወ እቲ ግፍዕ ንሱ ክምልስ ወይ ድማ እቲ ግፍዕ ንሱ ኣባና ተፈፂሙ እንዲሞ ኣብኡ ምስ ዘይፍፀም ዝብል ርእሲ ኣብ ሓደ ኣመራርሓ ይመፅእ ዝብል እምነት የብለይ ስለዚ ህዝባውያን እዮም
ኣብ ህዝቦም ዘሎ ይኹን ኣብ ኤርትራ ዘሎ ይኹን ህዝቢ ካብ ኤርትራ ዝጉሑፍ ዝመፅእ ዘሎ ህዝቢ ይኹን ዝግብኦ ሓገዝ ክግበረሉ ይግባእ ዝብል እምነት ኣለኒ እቲኦም ግፍዒ ዝፍፅሙ ዘለዉ ድማ እዩ ኣሊ ሕደር ካብ ኤርትራ መፅኦም ኣብ ትግራይ ግፍዒ ዝፈፀሙ ከምዚ ዓይነት ሰብ ናይ ምሻጥ ስራሕቲ ዝሰርሑ ዘለዉ ኣብ ትግራይ ኮይኖም ንስደተኛ ናይ መዓልቲ ጉዳይ እምበር ናብ ፍርዲ ዘይቀርብሉ ምንም ዓይነት ምክንያት የለን ብጣዕሚ የመስግነካ ሲሳይ ሓወ ነዚ መደበይ ኣኽቢርካ ነዚ ሕቶታት እውን ብዛዕባ ኣገዳሲ ጉዳይ ኣብዚ ኩነታት ዘሎ ኣብ ትግራይ ምምፃእኻ ብጣዕሚ የመስግነካ